ኣዶ ነይራትኒ፣ ኣዶ ናይ በይነይ፣ ኣዶ ነይራትኒ፣ ኣዶ ናይ በይነይ። ኢዶም ኣይስኣኑ በቲኖምለይ፣ ኢዶም ኣይስኣኑ በቲኖምለይ። እንታይ ኢኻ ትብሎ ዘለኻ? ዋ። መሰስ። መሰስ። ዳርጋ ናብ መሰስ ገጸ ኣኽዕር ኢልና እዮም ገሊኦም መጺኦም ደሓን። ደሓን ዓይዋ። ስቕ ኢልካ ሙሴ ትዛረብ። ጽቡቕ ኣለኻ ተዛሪብካ። እተን ዝፈለጥካየን እኮ ኣፍሲስካየን እንታይ ገዲፍካ? እንታይ ክብለካ ደልየ ሕጂ? እዞም ዓድና ሲ፣ እቲ ወዲ ሓፍተይ ከምኡ ኢሉ ጸጉሩ እናጠቕለለ እዩ ዝኸደልካ። ዋ፣ እታ ጓል ሓወይ ከኣ ሕምብርታ ምሽ ኣቢላ ብሩቕ ኣቢላ፣ ኣቲ ሕመክ እንድዩ። ብሩቕ ኣቢላቶ፣ ክንዲ ገለ ኸውን እሾኽ ጋባ መሲላ ተኺላትሉ ዘላ። ኖርማል እዩ፣ ያዓይ ክትቅበሎ እዩ ዘለካ። ደሓር ከኣ ሕምብርታ ጽቡቕ እንድዩ፣ መኣስ ሕማቕ ኮይኑ? እንታይ ኮንካ ኢኻ ያዓይ? ዋ፣ ጽቡቕ ትምህርቲ እንተኸደልካ ቀደም በዓል ትብለጽ ኣይትርዳእን ኢኻ። ዘላት ክትብላ ከለኻ እንታይ ኮንካ ኢኻ? በስመ ኣብ ወወልድ ወመንፈስ ቅዱስ። ካብ ጽድቂ ተሪፍካ እያ። እዚኣ እንተኾይና፣ ካብ ጽድቅስ፣ ከይድካ ኣለኻ። ኣይ ሰሙን ኣይ ሳለስቲ ኣብኣ ክእትዉ ላል ኢልና ኢና። እዎ፣ ሽኮር። ከመይ ኢልካ ኣለኻ ኸ? ዓዲ ከመይ ኣለዉ? ማል ከመይ ኣለዋ? ዘራእቲ ኣሎ ዶ? ግደፎ እንዶ ንስኻ፣ እታ ቢራ ዝብልዋ ደኣ ኣይትረስዓያ። ዓይንካ እዛ ምኽፋል ክትጸልኣ ካልእ ነገር እንተ ኣምጻልና ንሳ። ጥዕና እዩ ዝህብ ማይ ሰሓ ኢሎም፣ ጥዕና ኣብ ማይ ገለ እዩ ኮይኑ እየ ገዲፈ፣ እዚ ስዋ ማይ ክት ገዲፍና ኣለና። በስመ ኣብ ወወልድ ወመንፈስ ቅዱስ። መስተ ገዲፍካ። ክትምለስ ዲኻ ሕጂ ዓዲ? ኣነስ ደስ እኮ እናበለኒ ነዛ ዓዲ ቁሩብ በቲ ወዲ ሓፍተይን ወዲ ሓወይን ዝረኣኽዎ እሞ፣ ዋይ፣ ዓዲ ሰልቻትኒ። ምልስ ክብል ናብታ ጥፍራርያ ሰበይተይ። ሰላም ዝወደይ፣ ከመይ ኢልካ ውዒልካ? ደሓን ዶ ውዒልካ? ሰላም ዝወደይ፣ ከመይ ኢልካ ውዒልካ? እናጽቡቕ፣ ከመይ ኣለኹም? ደሓን ዶ ኣለኹም? ግርም፣ ግርም፣ ግርም። ኣብዚኣ እኒኣ ኣነ ኸዓ ሓደ ሓወይ ይጽበ ኣለኹ እዚ። ምሳኹም ደስ ኢልኩምኒ፣ ባህሊ ዓደይ ርእየ፣ ነጸላ በትሪ ርእየ፣ ኢለ። ወዲ ኣመን እንታይ እዩ? ሰላም ናይ ሜክስ። ሰላም ድዩ? ከመይ? ታታኻ ትብሎ? እዛ ሰብኣይ ክትኳቶ። ያዓይ ዝግ ንበል፣ ቀስ። እንታይ ዝብሎ እዚ ቆልዓ እንዳ? ህዳእ መሲለካ፣ ህዳእ ኢለካ፣ እዚ ቆልዓ ክሕግዘና እዩ ባዕሉ። እንታይ ዝብል ዘሎ እታ? እንታይ ዝብል ዘሎ ንዓስ? እንታይ እዩ እታ? ኣቦ፣ ኣቦ፣ ደሓን ዓው ኣይትበሉ፣ እንታይ ይብላ ኣለኹ፣ ከመይ ኣለኹም፣ ደሓን ዶ ኣለኹም ማለት እዩ። መስጎኖ ዝወደይ፣ መስጎኖ፣ ክንደይ ኢለ ህጂ ዘረባኻ እታ? ወዲ ኣመርካ፣ ወቃሕ እኮ ኢልካ ንኽርእየካ ከለኹ። ወዲ ተኽለ፣ ወዲ ተኽለ፣ ተኽለ ገርየሱስ። ተኽለ ገርየሱስ? ሓሽሙ እንዲ ዘሎ ደኣ ንስኻ ብልጭልጭ ኢልካ። ሸላ እኮ እየ። ኣታ፣ ኣታ ዓይ ክሳብ ሕጂ ብጥራሕካ ኣለኻ። ህድእ እንዶ በል ኣታ ዓይ፣ እንታይ ኮንካ ኢኻ? እንታይ ኮንካ ኢኻ ኣታ ዓይ? ኣይ፣ እንታይ ኮንካ ኢኻ? ኣበይ እዩ ዘለኹ? ኣብ ስወደን እኮ እየ ዘለኹ። እንታይ ኮንካ ኢኻ? ሕጂ ምልሽ ክነብለካ እኮ ኢና። ናይ ሕማመይ እታ ደኣ ዝያዳ እታ ቤተሰብ ካብ ዓዲ ዝረጅዐት ገለ። ስቕ ንበል፣ ሓዊ ከይትኣጉደልና እዛ ሰብኣይ ዓው ዓው ትብል እያ። ኣስነፍ። እንታይ ዓው? እንዳ ቮሊማ ተኸፊቱ ድዩ? ሰምዓካ ስቕ ንበል። ቮሊማ ሓያል። ትስማ። ኣነ ከመይ ድየ? ኣይትግጥመን እንዲያ። ሓኪዮ፣ ወርዮ። ወርዮ። መዓስ ድጀይቡ ካብ ዓዲ? ጀዲድ። ሕጂ ከመይ እሞ ረኺባቶ እዛ ዓዲ? ኬፍ ኣለዎ ዶ እዛ ዓዲ? ከመይ ኢላትካ? ኣንታ ወዲ ገሬሱስ እንታይ ኢኻ ኾንካ? ከይ? ዋ፣ ሕጂ እኮ ረሲዕኻና፣ ግርም ጸኒሕካሲ። ርስዕ እኳ ኣቢልካና። እንታይ ኢኹም ትብሉ ዘለኹም? የዓይን ተሓሪቑ ኸኣ ክውድኣኩም እዩ። ከመይ ኣለኹም ደሓን ዶ ኣለኹም እዩ ዝብል ዘሎ። ንሱስ ኣባሃሉ እቲ ዘረብኡ ብዙሕ ሰምዕዎ ኣለኹም ይመስለኒ። ናይዚ ሓድሽ ከምዚ ናይ ሕማመይ ዘረባ እዩ ትዛረብ። ናይ ሕሜክ ሰላም ድዩ? ከመይ መሸዋዊፍክዮ ሽወደን? ማለት ሕጂ ኣብ ርሓ ኢኺ መፂኺ ዘለኺ። ማለት ሳመር እምበር ቪንተር ተዝኸውን ደኣ ሞት ምናፈቂ ኣደይ ትሙት። ወላዲተይ ይብለካ ኣለኹ። መናፈቂ ኣታ ሕክዮ ቪንተር ከመይ ድዩ ቁሪ ተጠቕሊቕና ኣለይከላ። እንታይ ይብል ኣሎ መሲልኩም? ሕጂስ ኣብ ጽቡቕ ቦታ ኢኹም መጺኹም። ቪንተር ተዝኸውን ስምሞት ምናፈቅኩም ነይርኩም ገለ ይብለኩም ኣሎ። ኣንታ እንታይ እዩ ዝብሎ? ኣታ ወደሺ ኣብታ ገዛ ረሓት ከሪኻንስ መጭኻኒ ኸዓ። ስማዕ እስኪ፣ ጀዲድ ክገዝኣልካ ድዩ ዝበለ? ጀዲድ ደኣ ጓል ሓወይ እንዳገዝኣትለይ ዘላ እንታይ ዝዓቢ ጀዲድ እዩ? ያዓይ በልና እያ ዘለኹዋ። ካን መዋእለይ ከይተረድኣኒ እዛ ቋንቋኦም ኣብዚኣ በይነይ እንኳዕ እኳ ደሓን ንስኻ መጻኻለይ ኣብዚኣ ሓይዋን። ዋላ ተረዲኡኒ ይፈልጥኒ። እንታይ ዝብሎ ዘሎ? እንታይ ፈሊጡ? ጸጉሩ ተንጊስ፣ ሩዝ ማለት ትብለለ። ጀዲድ ማለት ሲ ጀዲድ፣ ሓድሽ ዲኹም ማለት እዩ። ኦኬ። ኣታ ወደሲ እንግሊዝኛ ደኣ ንሕና ተዘይበልና ንዓኹም እንዲና፣ እንታይ እዩ ዝበሃል ኣታ ዝኡ ገለ ተተሪእስና እንዲና ኣምሂርናኩም። እንግሊዝኛ ደኣ በልናዮ ንሕና እንታ ወደሲ ህዝብ ኢሉ መሰል ዝቆልዓ እንድዕሉ። ወዲያ ተኽለ ኣለኻ ዝበልካኒ። ዋይ! መሽ እንኻ ኢልካ ንስኻ ኣቦኻ ረሲዕካ እምበር ወደይ። ትኩር እኮ እዩ። ደሓር ከዓ ዓይነታኻ ሓደ ትገብረና። እታ እንግሊዝ እኮ ፍትነላ ኣለኹ ሕጂ እኮ። እንታይ ኮንካ ኢኻ? ይዓ ጀሚሩ እኮ እዩ። እንግሊዝኛ ጀሚርካ። እውኹት እኳ እቶም እዛ ሰብኣይ። እንግሊዝኛ ጥይትካ እኮ እያ ትብለኒ ዘላ። ተረዲእካ ዶ? ከሉ እሞ፣ ያ፣ ኣነ ከመይ ድየ ብድላይ ቋንቋ ክርድኦ ዝኽእል ሰብ እየ፣ ያ? ኣሕክዮ፣ ኣሕክዮ፣ ኦኬ። ኣሕክዮ። ወርዮ፣ ኖርማል፣ ኖርማል። ኣደይ ትሙት ላዕሊ የበልና። ወላሂ፣ ንሕና ምስዚኣ ንሳ ዒብ፣ ዒብ። ብጀማ ክንቀያየም ደሊኻ ዓለይከላ። ዓለይከላ ደርቢ የበላ። ካበይ ኣምፂኣቶ? ከምዚ ኢላ ድያ መፂኣ? በል ኣነ እዚኣ ብለ ሸይና ክመፅእ። እታ እንታይ እታ? ምን ይብሉ መማሸቢ? ንዓ፣ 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 ያ፣ ያ፣ ያ። ዓድኺ ንዓ፣ ተስእ፣ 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 ንዓ፣ ንዓ፣ ተስእ፣ ንዓ፣ ክነግረካ እየ፣ ንዓ፣ ንዓ፣ ንዓ። ኣይተወጢጠ እንዴ? ንዓ፣ ንዓ። ኣይ መሸኒ ይብሉ፣ ደንጎላ ይብሉ፣ ዝዓዲ ቁሩብ ርሕቕ ንበል፣ ንዓ፣ ያ፣ ያ። ንዓ፣ ንዓ፣ ቁሩብ፣ ኣታ፣ ኣታ። ኣቦ፣ ኣቦ፣ ፖሊስ ባኸ ይመጽና፣ ከይኣስርኹም፣ ከይኣስርኹም። ኣታ፣ ኣታ፣ ኣፋኹሽ ከብል። ራይ በለሽ ከበልካ። ኣይ። ከፈሉ ዳ፣ ከፈሉ። ፖሊስ ከይመጽና፣ ከይኣስሩና ግን ዓዲ እዚ። ኣንታ ክንደይ ጠላይን እዮም ዘለዉ፣ እዚ ኩሉ መሬት ጠላይ። ልክዕ ከምኡ ኮንካ ጨይኻ። ኣቦ፣ ኣብዚ ዓዲ ኣብ ደገ ኣይሽየንን እዩ። ኣብ ደገ ተሸንኩም ክኣስሩኹም እዮም ወይ ይወጽዑኹም ገንዘብ እዮም። ንዓይ ክኣስሩኒ? መንግስቲ ጥልያን ከማን ቀሪቡኒ ይፈልጥ። ኣብዚኣ ደኣ ከማ ትበሃል ጥልያን የለ ወላ ገለ የለ። መን እዩ ከይኣስሩኒ ኢሉ እኮ ኣነ? ሓይ፣ ሓርኢ ኣብ ውሻጠ እዩ ኣብዚ ዓዲ። ከምኡ ሓርኻ ንውሻጠ። ሓርኻ ንውሻጠ። ወዮ ትዝክሮ እንድኻ ፈርከሻ ጌርካ ምምሳው። ሓርኻ ንውሻጠ። ወዮ ቆጽሊ ትዝክሮ እንድኻ? የለ፣ የለ ሎሚ ሓርኻ ንውሻጠ እያ። ኣሎ ግን ዳርጋ ሓራሽ ውዑይ ነውሪ እንድዩ? ነውሪ፣ ነውሪ። ኣባኻ ትሸይና። ውሻጠ። ውሻጠ ደኣ መብልዒ፣ መደቀሲ፣ ዕምባባ መሸበይትኻ ትወሃበሉ ንፈልጥ እምበር፣ ምሕርኢ፣ እታ ክንደይ ትሓምቕ። ከምዚ ዝበለ ሳይራና፣ እታ ክትብሎ፣ እታ ገለ ዘረባ ዘለካ ትመስል ተቆልዓ። እወ፣ ኣነስ እዚ ቆልዓ ገጊኹሞ ኣለኹም መስለኒ። ፈሊጥኩሞ ዲኹም ወዲ መን ምዃኑ? እዚ ወዲ ሓፍተይ እንዲ 10 ግዜ ቅየር ከም ነፋሒቶ። እ? ንጎስ ከዓ ክንዲ ገለ ክውን ገመድ እዩ ነይርዎ። ምፅራይ ዝኣበየት ቢተይ፣ ምፅራይ ዝኣበየት ኣርሒ እዩ ዝመስል። እቲ መስቀል ካበይ ጌርካዮ ኣታ? መን እዩ ስምካ ኣታ ቆልዓ? መን እዩ ስምካ? እንታይ ኢኻ ወቃሕ ዝብለኒ ትገዝኡ? ኣታ ሕኪኻ ምን ዲኻ? ቀደስ ማኣንዶ? ሮቤል እዩ ዝበሃል ኩሉ። ሮቢ ይበሉ ማለት ኣነ ምሶም ክዛረብ ዒብ እዩ። ማማቱ። እወ፣ ናይዚ ዓዲ ስሙ ሮቤል እዩ እምበር፣ ቀደም ገብረ መድሂን ወደያይ ፍስሃየ ዓንዱ እዩ። ነዚ ወዲ ሓፍተይ ክትላለየኒ? ስሙሲ ኣምና ተኽለ መዓልቲ እዩ ተወሊዱ ነይሩ። ሕጂ ጓል ሓፍቲኣ እንታይ ገዲፈ ኢላ ክዓብየላ ኢላሲ ገብረኣብ ኢላቶ። ኣብ ተሓጒሱ ክዕብየላ። ገብረኣብ እንዲ ስሙ ሓቀይ? ገብረ መድህን እየ ወትፈልጦ ስምካ ትራኸብ። ገብረ መድህን። ሕጂ ደኣ እንታይ ሓቢጥዎ እዩ? እንታይ ዝበለና እታ? ሮማ። እንታይ ዝብሎ እንታይ ዓስኪ ገለ ንስኻ ቁሩብ ጸኒሕካ። ሮቢ ኢልዋ። ዓይ፣ ኣነ እኳ ቃሕ ኢላትኒ እያ። እሳ ትሓይሽ። ኣብታ ቀዳመይቲ እሳ ትሓይሽ። ዓይ። እወ፣ እወ። እወ። እሳ ትሓይሽ። እወ። ያዕና ኸውን ክንቅይረልካ ኢና። ያዓይ፣ እዛ ጉዳይ ከምዛ ንሪኣ ኢና። ወይ ደኣ ዋዕያ ዘላትኒ እምበር ኣነ እዞም ቋልዑ ቁሩብ ተፈተናዮም ባህሎም ቁሩብ ናብቲ ባህሎም ጽግዕ ክብሉሲ፣ ተፈተናዮም ዝርድኡ ዶ መስለካ? ፈቲንካ ዶ ትፈልጥ ኢኻ? ማንጋ እንዳበሉ ዝጥብሮም። እወ፣ እወ፣ ብፍላይ እዚ ቆልዓ ትኩር ክሕግዘና ኽእል። እዚ መን ኻልካ? ሮቢ እዩ ተጋማጢላቶ ዘላ እምበሪ፣ እዚ ትኩር እዩ። ወዲ ተኽለ ክሕግዘና ኽእል እዩ። እዞም ደቀይ ንዓይ መስዕዎ ለዋህ እንዲ ዘሎ ጻዕዳ እዩ። ከምዛ ነጸሉ እዩ። እ? ደጊም ንሄልኩም፣ ባህሊ ዓድኻ እንተሓዝካ እንዳኣለ ግርም። ዝጥወደ ስኢንካ መዓት ፍሕሶ ክበካ ክእል እዩ። ወናሕውኻ። እዋ፣ ኣነ ኸማን ከምኡ እየ ሓሲበ። መኣሲ ቁሩብ ዝዓዲ ሃሲና እቲ ንእስነት ገለስ ቁሩብ ኣውፂና እዩ ካብቲ መስመር። ሕጅስ ቁሩብ ምዕድ ተተብሉለይ ብፍላይ ንሮቢ ደስ ምበለኒ ነይሩ። ኣታ ኣነስ ታቢርናን ሽንቲ ተኻኢለ ኸዓ። ሽንቲ ረሲዕኻኒ። ክሸይን እኮ ደልየታ። ስማዕ ደሓን ኣብኡ ከለኻ ደኣ። ስማዕ እስኪ። መን ኢኻ ስምካ ኢልካኒ? ንስኻ ኸ መን ኢኻ? ያ ረቢ በሎም ዓለይከ። ካልኣይ ግዜ ከይድኩም እንዳ ኣደይ። ወደይ ርግእ እሞ በል። ርግእ እስኪ በል። ተበላሻትካ እንድያ ትዕረቕ እኮ ኣይትመስልን። ክፍትነካ እስኪ። ሰምዓኒ ዘለኻ ዝወደይ? ስማዕ እስኪ። ዲሞክራሲ ኣልኩም ኣብዚ ዓዲ። በር በትሪ ከለኒ እኮ በትሪ ኣየራ ንዓኻ ዝወደይ። ክሰምዓካ እስኪ። ናይ ትንክፍ እንዳለ ዛብሎ ዘለኹ። ደሓን ህራይ ደስ ይበልኩም። ምኽሪ ስማዕ እስኪ ዓይ። ቁሩብ ኣተንፍስ ከብለሉ እሞ ሓግዘኒ እስኪ። ስማዕ ዝወደይ። ውዕይ ኢለ እንዴት ሓዘለይ ኣነ ኣቦኻ ኣነ። ክብለካ ደልየ ዘለኹ እዚ ጌርካዮ ዘለኻ እዚ ናይ መን መንነት እዩ? እቲ መዓንጣኻ ዘይተዓጥቆ ትስረኻ። እ? ሓፍ ኣብሎ እስኪ ዝወደይ። እዝግሄር ይስማዕኻ። እዝግሄር ይስማዕኻ። ንስኻ ኸኣ ልዙብ ኢኻ ትመስል። እዚ ገቢርካዮ ዘለኻ ኣይትረስዓዮም እቶም ስድራኻ። ዝክር ደኣ ኣብሎ። ተኽለ እሲ ብቐዳማይ እንታይ ኢኻ ትገብር ዘለኻ ኢለ ንግሆ ኣላጊሸዮ ነይረ። ስርኡ ክትክብ እዩ ጸኒሑኒ መርፍእ ገይሩ። እንታይ ኢኻ ትገብር እዞም ኩሎም ደቂ ሓፍትኻ ኢለዮም። ከይድ፣ ከይድ። ቆሎ በላዕኸይ እኮ ካብ ሰብ ምጽባይ ደስ ኣይብለኒ ኢሉ ነይሩ። ትኩር ቆልዓ ከለኻ እዩ። ጸብቕቲ። ኬዳ ኣታ ዓይ ዋሪድካዮ እዚ ቆልዓ። ንሮቢ ምስ ሮቢ ተኸኽ ኢሉ ክዕሪ መዋእሉ ኣበይ ስድራ ክዝክር ሮቢ እንዲ ንባዕሉ ቁስሊ ኮይንዎ ዘሎ። ዋላ ኣብዚ ደኣ ናብዚ እንደጠምት እንታይ ኾንካ ኢኻ ኣታ ዓይ ኣይትውዐ ኣይተብዝሓሉ ኸኣ ዋዕ። ግርም ኣለኻ ዓይ። እምኒ እኮ ድሕሪ ግዜ ማግማ ኮይኑ ሓመድ እንዲ ዝቕየር ክትቅየር ተስፋ ገብር። ናይ መን መንነት ኣለካ እንተበሉኻስ እንታይ ምበልካ? ዝወደይ። ባህልኻ ክብሪ ቦታትካ ኣለካ። ነቦታትካ ምሻል። እ? እዚ ናይ ጨላ እንታይ እዩ ዝበሎ? እንታይ ዝበሎ እዚ ናይ ጨላ? ቆሪሩካ ሰበይ ትሓድር እስኪ። እ? ልቢ ግበር ዝወደይ። እ? ንስኻ እንድሕር ተማሂርካ፣ ኣሕዋትካ እንድሕር ደኣ ቁሊሕ ኢልካ ኣንቢብካ፣ ኢኻ ክትዓቢ ትኽእል ዝወደይ። ሰምዓኒ ኣለኻ? ሰምዓኒ በሎ እታ። ሰምዓኒ ኣሎ። ደኺመ እንዴ ኸዓ ጓህለኒ ንግሆ ምድሪ ካይተሰእ ርኢ እንድሕር ቢለ ኩሎም መልኣክ ምድሪ ካይተጠቀምኩላ ምኻደይ ከማይ እያ። እስኪ ገለ በሎ። እወ ዝወደይ፣ ሮቢ ኢልካሲ ኣብ መጽሓፍ ኣይትረኽቦ፣ ኣብ ዓድና ኣይትረኽቦ፣ እ? ኣብ ባቲኻ ኣይትረኽቦ፣ ኣይትረኽቦን ኢኻ ዝወደይ። ናልካ ገብረ መድህን ተኻልካይ? ገብረ መድህን ኢልካ እንድሕር ደኣ ፈቲሽካ ትረኽቦ ኢኻ ዝወደይ። ስለዚ ከመይ ገይሩ ዓብዩ፣ ናበይ ገይሩ ይኸይድ ደኣ ክትሪኦ ኣለካ እምበሪ፣ ሮብሲ፣ ኣብ ሎማዓንቲ ዝውዳእ ጥራሕ ህይወት ክህልወካ የብሉን ዝወደይ። ድሓር ከኣ ደሊኻዮ ደሽ ኢሉካ ደኣ ወደይ ንብለካ ኣለና እምበር መሸጣና እኮ እዩ ዓይ። እወይ፣ ቆራሚምዋ እኮ እዩ። ተናግርዎም እንድዮም ዘለዉ እዞም ዓዲ። እንታይ እዮም ዝብልዎም ኢሎሞም ከምዙ፣ እንታይ እዮም ዝብልዎም ዓይ? እንታይ እዮም ዝብልዎም ኣታ? ሓግዘኒ እስኪ። ደማሙ፣ ደማሙ እናበሉ እንድዮም ዝፃወትሎም ዘለዉ። ዝወደይ፣ ሰሚዕኻና ትመስል፣ እንጌራ ዓለም ብላዕ። ንስኻ ዕጡቕ ሰብኣይ ኩን። ስድራኻ ቁሊሕ በል፣ ነብስኻ ምሰል። ለማናይ ከይሓርእ እንድሕር ደኣ ሃነን ኢኻ ትብል፣ እንታይ ኢኻ ትሰቲ እንድዒ ምርዳእ እዩ ዛበል። ለማናይ ከይሓርእ እንድሕር ትጭልጠሉ ኾንካስ ከመይ ቢልካ ኢኻ ሰብ ትኸውን ኣታ? ሃያ እስኪ ተዛረቦ ገለ በሎ ኢኻ። እወ፣ ሕጂ ሎሚ ካብ ርሑቕ እዩ መጺኡ። ማለት፣ ንሕና ናይ መተዓብይቲ ምርኻብ ኣለና። ሕጂ ንሱ በዚ ቡደን ዝበሃል ዓዲ እዩ ዝቕመጥ። ቡደን እዩ ዝበሃል እቲ ዓዲ ዝቕመጦ ኣብዚ ዓዲ። ብዝኾነ ደሓን ሰሚዕና ኣሎ መስል። እንታይ ዝብሎ ዘሎ? ቡደን፣ ቡደን። የመን ዳታ ጎረቤት ሃገርና እንድያታ። ኣበይ ከክተርፍ ኢሉ ምዚ ዘሎ እንተ የመን ደኣ ካሊእ ዝኸውን። የዓይ ህድእ በል እኳ ኢለኳ። ሰሚዕና ኣሎ መስል ዝቆልዓ ዛረቦ እስኪ። ናብ ወይ ደንደን ወይ ኣብ ገለ ኢና ዝኾነ። ኣበይ እታ ዝብሎ ዘሎ ካበይ ኢኻ መጺኻ? ኣነ ካብ ቡደን እየ መጺአ። እዛ ሓወይ ከኣ ካብ ሞታላ መጺኡ። ማዔላ ዝበለ? ሞታላ፣ ሞታላ፣ ኣነ ኸኣ ሞታላ ዝበሃል ዓዲ እየ ዝቕመጥ። ዓዲ እዩ፣ ዓዲ ናይ ሽወደን። ስማዕ እስኪ፣ እታ ክትብሎ ዘለኻ ሞታላ፣ ሞታላ። እዚኣስ ወዲ ሓፍተይ ነጊሩኒ ነይሩ እዩ። ቆብ ኢለ ርኢኻ ፈሊጠ ኣለኹ። ስማዕ እስኪ፣ ስምዓና ዘለኻ ኢኻ፣ ሃያ እስኪ። እንታይ ቁሩብ ዶ ተሰቒሩካ? ሃያ እስኪ ተዛረብ። ይቕሬታ ዓበይቲ ስድራይ፣ ኣነ ናይ ብሓቂ ማለት ዓጊበ ጸኒሐ፣ ካብ ባህለይ፣ ካብ መንነተይ፣ ካብ ቋንቋይ ብዓቢኡ ማለት እዩ፣ ሃዲመ ጸኒሐ። ይቕሬታ ካብ ብልቢ፣ ከምዚ ኢልኩም ንዓይ ሓገዝኩም፣ ማዕዳኹም ክትህቡኒ፣ ኣነ ካብ ብልቢ እየ ዘመስግን። ካብ ድሕሪ ሕጂ ኸኣ ንመንነተይ፣ ንቋንቋይ፣ ንህላውነት እንታይነተይ ማለት እዩ፣ ዓቲበ ክሰርሕን ባህለይ ኣኽቢረ ኣብቲ ዝብጻሕ ከብጽሖን ኣብነት ክኸውን ቃል ይኹነኒ። ልዕሊ ዝኾነ ነገር ግን ካብ ልቢ ከመስግነኩም እፈቱ። ብዓብዩ ካብ ዝገርመኩም ነገር፣ ኣነን ዓርከይ ሎሚ ኢና ተራኺብና። ኣብ ዓድና ደቂ ገዛውቲ ኢና፣ ኦኬ። ሕጂ ግን ብሓደ ስለ ዝጸናሕናኩም ብሓደ ንነብር ኮይኑ ይስምዓኩም ይኸውን። ኣብዚ ኣይንነብርን ኢና። ስደት ከምቲ ትርእይዎ እዩ። ስደት በቲ ግዜ ይሓተካ፣ በቲ ብዙሕ ሃልኪ እዩ ዝሃተካ። ሓይሊ የድልየካ ማለት እዩ። ስማዕ እስኪ ዝወደይ፣ እንታይ ደሊኹም ድኹም መጺኹም? እንታይ ደሊኹም ደኣ ተራኺብኩም ኣብዚ? ናይ ብሓቂ ጽቡቕ ሕቶ እዩ፣ ኣባ ዓቢ። ክገልጸልኩም እንዳሓሰብኩ እዩ። ንሕና ኣጋጣሚ ሎመዓልቲ ብጽቡቕ መዓልቲ ተራኺብና። እዚ መዓልቲ እዚ ኸኣ ድሕሪ 7 ዓመት ኣነን ኣኪለ ሓወይን ድሕሪ 7 ዓመት ንራኸብ ኣለና። በዚ ኣጋጣሚ ዘራኽበና ኸኣ ጉዳይ ኣሕዋት፣ ጉዳይ ናይ መተዓብይቲ፣ ማሕበር ጽላል ዓደቦ ክነብዕል ስለ ዝተኣከብና፣ ልዕሊ ዝኾነ ነገር መኽሰብ ኮይንና፣ እንድዒ ኣነ ሓጎሰይ ምግላጽ ስኢነ ማለት እዩ። ብዓብዩ ኸኣ ምሳኹም፣ ምስቶም ዓበይቲ ስድራና፣ ምስቶም ጽላል ህላውነትና፣ ምሳኹም ሓጎሰይ ወሰን የብሉን ካብ ልቢ። ቸት ቸት ያዓይ፣ እዛ ቆልዓሲ ቋንቁ ኢና ምትሓስ ኢልና ጸኒሕና እምበሪ፣ ትርቢታ እዚ ለባም እዩ ዝመስል። ሃይ እስኪ ትረፈሉ እታ። በሊሕ ሃባ እስኪ ክምረቐካ ዝወደይ። ድነን እስኪ። ኣብ ድላይካ የብጽሕኻ፣ ኣብ ድላይካ ጽዋሕ። ከምዚ ዝበለ እምሮ ከማን ርኢና ዓስክታ። ምሩቕ ብቐደምካ እሞ። ሃባ እስኪ። ተኽለ ዘክሮ ኢኻ፣ ምሩቕ ብጻሕኻ። ጻወት እሞ ንተሓዋወስ፣ እበን ክብለስ። ንጫወት እሞ ንተሓዋወስ፣ እበን ክብለስ። ንጫወት እሞ ንተሓዋወስ፣ ዘበን ክምለስ። ኣታ እንታይ ውዓልና እንተኾንካ ኣኻ ትህወኽ። ዘበን ክምለስ። ንታሕቑ። ዘበን ክምለስ እየ፣ ዘበን ክምለስ እየ፣ ዘበን ክምለስ እየ፣ ዘበን ክምለስ እየ። ኣይንፈላለ፣ ክብረት ይሃበልና። ያዓይ፣ በል፣ ንዓ፣ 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 ናበይ? መኺርካ ምኻድ የለን። እዞም ቆልዑ ዝተዛረብዎ ዘረባ ሓፍ ዘይብል ስለ ዝኾነ ሕጂ ካብ እግሮም ኣይትተርፍና እየ። ኣይንተርፍ፣ እታ ቢራ ዳ ኣይትረስዓ እያ። ኣይርስ፣ ኣይርስ፣ ኣለኩም ዲታ? ሕጂ ምሳና ኢኹም ትኸዱ፣ ቢራ ኣሎ፣ ወላ ስዋ ኣሎ፣ ክንሰትዮ ኢና፣ ክነማሲ ኢና ብሓደ። ብሓደ ናብቲ ፌስታ ንዑና ሕጂ ንኺድ። ዝወደይሲ ዊስኪ ሃቦ እስኪ ብስመይ። ካልእ ነገር ይበል። ከይምለሰና ናብታ ናይ ቀደሙ። እንደለ፣ እንደለ። እሶም ከኣ በዛ ናይ ዓይ በድሪ። ሕራይ፣ ሕራይ።